ሰላም ተኸታተልቲ ሃብታብ ኣካዳሚ፣ ሎሚ እውን ካብቲ ስሩዕ መደብና ናይ ቋንቋ ቁሩብ ውፅእ ኢልና ሓደ ሓደ ኣገደሲ ሓሳብ ክንዛረብ ኢና። እቲ ኣብ ሚድያ ብሓሳብ ዝተቃወምናዮ ወይ ብሓሳብ ዝነቐፍናዮ ሰብ ጸላኢና ድዩ ኢልና ክንሓስብ ዘገድድ ነገራት ንርኢ ኣለና። ኣብ ሶሻል ሚድያ ብፍላይ ኣብ ናትና ኣብ ናይ ሓበሻ ማለት ኣዝዩ ብዙሕ ምምልላስ ኣሎ። እቲ ምምልላስ ከዓ ቁሩብ ጸርፊ ዝበዝሖ ኮይኑ ትረኽቦ። ስለዚ ጸርፍን ነቐፌታን ሓደ ድዮም? ኢንፋክት ሓደ ኣይኮኑን ጥራሕ ዘይኮነስ ጸርፍን ነቐፌታን ክልተ ቶታሊ ኣንጻር ዝኾኑ ነገራት እዮም። ነቐፌታ ምእራም እዩ። ንሓሰብ ክትእርሞ ክትደሊ ኣለኻ። ምእራም ማለት ከዓ ሓደ መምህር ሙሉእ መዓልቲ ክእርም እዩ ዝውዕል። ነፍሲ ወከፍ ተምሃራይ ጌግኡ እንዳነገረ እርሞ፣ ምክንያቱ ጌጋታቱ እንዳጎደለ ክኸይድ፣ ቅኑዕን ጽቡቕን ከዓ እንዳዓበየ ክኸይድ ንምዕባል እዩ። ስለዚ ምንቃፍ ሓደ ሰብ ንሓደ ሰብ ክነቕፎ ምስ ተበገሰ ጉድለታቱ እንዳጎደለ ክኸይድ ወይ ንዕኡ ዘይተራእየ ጉድለት ኣልዩ ዝሓሸ ሰብ ክኸውን። ስለዚ ናይ ፍቕሪ እዩ። ምንቃፍ ናይ ፍቕሪ እዩ። ነቲ ሰብ ትሕግዞ ኣለኻ ማለት እዩ። ምጽራፍ ግን ናይ ጽልኢ እዩ። ስለዚ ፍቕርን ጽልእን ከመይ ገይሩ ኣብ ሓደ ይኸይድ? ክንነቕፎ ተበጊስና ሓደ ሰብ ንምንታይ ንጸርፎ ዝብል ኣዝዩ ክሕሰበሉ ዘሎ እዩ። ምክንያቱ ጸርፊ ነቲ ሰብ ክዕንቅፎ እዩ፣ ኣብ ህልኽ ከእትዎ እዩ፣ ኣብ ሕርቃን ከእትዎ እዩ። ተሓሪቑ ከዓ ብፍላይ ነቲ ዝነቐፎ እንድሕር ጸሊኦ ወይ ነቲ ዝጸረፎ እንድሕር ጽልኢ ገይሩ ከዓ ዋላ እቲ ሓሳብ ቅኑዕ ኮይኑ እንዳተሰምዖ ከማን ኣይክቕበሎን እዩ። ስለዚ ኣብ ናይ ነቐፌታ መደባት ጸርፊ ከይሓወስና እንተፈተናዮ ከመይ ትሪኦ ንምባል እዩ። ሕጂ ጸርፍን ነቐፌታን ሓደ ኣይኮኑን፣ እኳ ደኣ ቶታሊ ኣንጻር እዮም። ኣብ ሓደ መኣዲ ብዝኾነ መገዲ ክመጹ የብሎምን። ካልኣይ ጸርፊ ኣንጻር ዕላማኻ እዩ። ኣነ ንሓደ ሰብ ክነቕፎ ከለኹ እዚኣን እዚኣን ዘይተራእያ ጉድለት ኣለዋ እሞ እዚአን ኣሪሙ ዝሓሸ ስራሕ ክሰርሕ ኢለ ንረብሕኡ ናይ ፍቕሪ እንተ ደኣ ኮይኑ ነቲ ሰብ ኣክንዲ ከምቲ ዝሓሰብክዎ ጉድለቱ ኣሪሙ ዝሓሸ ሰብ ዝኸውን ወይ ናብ ዝሓሸ መገዲ ክንዝኸይድ ወይ ናብቲ ኣነ ቅኑዕ ዝበልክዎ መገዲ ክንዝመጽእ በቲ ዝጸረፍክዎ ሓሪቑ ተሃላሊኹ ኣንጻረይ ጥራሕ ክሰርሕ። ስለዚ ክእርሞ ወይ ናብቲ ናተይ ሓሳብ ከምጽኦ፣ ናትካ ሓሳብ ትኽክል ኣይኮነን እሞ በዚ ሓሳብ እዚ በዚ መገዲ እዚ ኺድ። ንኣብነት ብዙሕ ግዜ ናይ ፌሚኒዝም ዝለዓል ገለ ሰባት ንፌሚኒዝም ከም ሓደ ጽቡቕ ነገር ደቂ ኣንስትዮ ሓጋዚ ምዃኑ ብዙሕ ጽቡቕ ነገር ኣሎ። ስለዚ ፌሚኒዝም ኣልዒላ ሓንቲ ጓል ኣንስተይቲ ኣዝዩ ብዙሕ ጽቡቕ ነገር ትዛረብ ጸኒሓ፣ ኣብ ገለ ደረጃ ግን ቁሩብ ኤክስትሪም ተኸይዳ። ንኣብነት ብዙሕ ክዳገም ዝቐነየ ከም ደላየን ክዳን የሕጽራ፣ ዋላ ጥራሓ ትኺድ ነብሳ ይመሰላ እዩ። ሕጂ እዚኣ ንሓደ ካልእ ሰብ ምስቲ ሕብረተሰብ ዘሎ ሰብ ባህ ከይትብሎ ትኽእል እያ። ባህ ተዘይላቶ ነዛ ሓሳብ እዚኣ ክትእርማ እዩ ዝደሊ ዘሎ። ክትእርማ ተኾይና ከዓ ምስኡ ብፍቕሪ ዲስካስ ትገብር ኣለዋ። ክጸርፋ ተጀሚሩ መሊሳ ኣንጻር ናቱ ዝተዓጸፈ እያ ክደግማ። ስለዚ ዕላምኡ ክእርማ ነይሩስ ኣክን ዝእርማ መሊሳ ከም ትገድድ ዝገብር ባይታ ይፈጥር ኣሎ ማለት። ስለዚ ጸርፊ ነቲ ክትእርሞ ዘለካ ኣክን ዝእረም በንጻሩ ንኽገድድ ዝገብር ኣንጻር ዕላማኻ እዩ። ስለዚ ንምንታይ ኣንጻር ዕላማ ንኸይድ ኢልካ እውን ክሕሰብ ክረአ ኣገዳሲ እዩ። ርእይቶ ኣወሃህባና ዘይቅኑዕ ምስ ዝኸውን እንታይ እቲ ሳዕቤን? ካልኣይ ካብቲ ርእይቶ ወፂና ነቲ ውልቀ ሰብ ከነጥቅዕ ምስ እንፍትን እቲ ሳዕቤናት እንታይ እዩ? ነዚ ሕጂ ሓደ ኩሉ ሻዕ ደይንሓስቦ ነገር ኣሎ። ክልተ ሰባት ወሲድና ክንዛረብ ኢና። ኦኬ? ሰይ ሃና ፌሚኒዝም ኣድቨርታይዝ፣ ፌሚኒዝም ክትምህርን ብዛዕባ መሰል ደቂ ኣንስትዮ ሰብ ዝያዳ ክርድኦ ብዝብል መገዲ ኣስተምህሮ ክትህብ ወይ ከዓ ብዛዕባኡ ንሰብ ዝያዳ መረዳእታ ከም ዝህልዎ ክትገብር ኣብ ትሰርሓሉ ግዜ ካልእ ሰብ ንበል ዝኾነ ከዓ ሽም ሂብና ኣሮን፣ ሃናን ኣሮን እንተኾይኖም ኣሮን ኣንጻራ እንተ ተበጊሱ ወይ ነቲ እሳ ዝበልቶ እንተደይፈትይዎ ዕላምኡ እንታይ እዩ? እቲ እሳ ትብሎ ዘላ ጌጋ እዩ እሞ ንሕብረተሰብ ከጋጊ እሞ ነዛ ሰብ እዚኣ ክእርማ ኣለኒ። ኦኬ? ነዛ ኣሪማ በቲ ቅኑዕ መንፈሱ ክትከይድ ኣለዋ ዝብል ሓሳብ ገይሩ። ስለዚ ክእርማ እንተ ደኣ ደልዩ ናይ ፍቕሪ እዩ። ሕጂ ሓደ ዘይንርድኦ ነገር ግን ሃና ሓሳባን ክልተ ነገራት እየን። ኣሮንን ናቱ ሓሳብን ከዓ ክልተ ነገራት እየን፣ በበይኖም እዮም። ኣሮን ምስ ሃና ዋላ ሓንቲ ርክብ የብሉን። ኣሮን ዘለዎ ርክብ ምስታ ዘምጻታ ሓሳብ እዩ። ነታ ዘምጻታ ሓሳብ ብዝመሰሎ መገዲ ጸርፊ ስጋዕ ዘይሓወሰ ርእይቶ ክበላ ጌጋ እያ ክብል ክቃወማ መሰል ኣለዎ። ምስ ሃና ግን ጉዳይ የብሉን። ሕጂ ሃና እስኻ ዘይትፈትዎ ነገር ምስ ፌሚኒዝም ዝተኣሳሰረ ስለ ዝተዛረበት ንሃና ዕድሚኣ፣ ሕብራ፣ ቁመታ ልዕሊ ኩሉ ከዓ ኤክስትሪም ዝኸደ ጸርፍታት፣ ንሰብ ኣዝዩ ዝጎድእ ጸርፍታት፣ ክንዚ ዕድመ ገይራ ዘይወለደት ዝብል ዓይነት ዘሕርቕ ነገር ተዛሪብካ ኣሪምካያ ዶ ኣይኣረምካያን? ኣብ ህልኽ ኣቲኻያ፣ ኣብ ህልኽ ተኣቲኻ መሊሳ ነቲ ሒዛቶ ነበረት ሓሳብ ከተትሮን ዝያዳ ኣብኡ ክትጸቅጥን ትገብር ኣለኻ። ናብቲ ናትካ ሓሳብ ክትመጽእ ዘይኮነስ ነቲ ናታ ሓሳብ ዝያዳ ክትጸቅጥ ትደፍኣ ኣለኻ ማለት እዩ። ስለዚ ሃናን ሓሳባን ከም ክልተ በበይኖም ሰባት ረኣዮም። ንሃና ከይተንክኻ ነቲ ሓሳብ ጥራሕ ውቓዕ። ምክንያቱ ሃናን ሓሳባን ብኸመይ ክንሪኦም ንኽእል? ሃና ምሳኻ ኣላ፣ ሓፍትኻ እያ፣ ነባሪት ኢኻ። እግዚኣብሔር ዝሃባ ዕድመ ስጋዕ ዘሎ 20፣ 30፣ 40 ዓመት ኣላ ሃና። ሓሳባ ግን ብሓንቲ ጽብቕቲ መልእኽቲ፣ ብሓንቲ ጽብቕቲ መረዳእታ ሎም መዓልቲ ክትቀየራ ትኽእል ትኸውን። ሓሳባታ ናይ ሓንቲ መዓልቲ፣ ናይ ክልተ መዓልቲ ትኸውን ትኽእል። እታ ሓሳብ ተረዲኦም ምስ ቀየረታ ግን እሳ ምሳኻ ኣላ ኩሉ ሻዕ። ስለዚ ንዓ ዝገድድ ዘይኮነ ንሓሳባ ጥራሕ ዝቐይር። ሓሳባ ክትርዳእካን ከይትርዳእካን ትኽእል እያ። ክትቅበሎን ከይትቕበሎን ትኽእል እያ። ኦኬ? ተተቐቢላቶ ኢሚድየት ተተቐይሩስ ኣብ ሓደ መዓልቲ ዝቕየር ነገር እዩ። ነቲ ዝቕየር ሓሳብ ሒዝካስ በቲ ዝቕየር ሓሳብ ምኽንያት ምስታ ንሓዋሩ ምሳኻ ትነብር ናትካ ሰብ ኣብ ባእሲ ትኣቱ ኣለኻ። ስለዚ በዚ መገዲ እዚ ተሪእናዮ ሃናን ሓሳባን ከም ክልተ በበይኖም ነገራት ነጻጺልና ርኢና። ሃና ኩሉ ግዜ ምሳኻ ትብል ሰብ ስለ ዝኾነት ንዓኣ ገዲፍካ ነቲ ሓሳብ ጥራሕ ትወቅዕ። እዚ ጥራሕ ዘይኮነ ግን ኣብ ገለገለ ደረጃ ንኣብነት ምስ ደቂ ኣንስትዮ፣ ምስ ምውላዳ፣ ምስ ምዕባያ፣ ክትወልድ ዘይምኽኣላን ካልእ ነገራትን ኣዝዩ ልቢ ዝትንክፍ፣ ኣዝዩ ዝጎድእ ሰብ ምዝራብ ግን ካልእ ሳዕቤን ኣለዎ። ሃና ሓሳባ ቀይራ፣ ንስኻ ዝበልካዮ ቅኑዕ ምዃኑ ተረዲኣ፣ ሓቁ እባ ኢላ ናባኻ ተመጺኣ፣ ጽባሕ ንግሆ ኣብ ሓደ መኣዲ ትራኸቡ፣ ኣብ ሓደ ቦታ ትራኸቡ። ምክንያቱ ኣሕዋት ኢና፣ ፋሚሊ ኢና። ኣብ ሓደ ቦታ ዝተራኸብካስ እስኻ ኣዝዩ ብዙሕ ጸርፊ ጸሪፍካያ ኣለኻ፣ ልባ ዝጎድእ። እሳ ግን ዝሓወይና ከምዚ ማለት እዩ ክትብል ጸኒሓ። ምስ ተራኸብኩም መን እዩ ርእሱ ዘድንን? መን እዩ ብግብሩ ዝሓፍር? መን እዩ ከ ኣፍ ልቡ ነፊሑ ርእሱ ኣቕኒዑ ክመጽእ ዝኽእል? ስለዚ ኣብ መጻኢ ርእስኻ ከተድንን ክትሓፍር ክትስቀቕ ዝገብረካ እንተኾይኑ ስለምንታይ ትጻረፍ? ከይተጻረፍካ እዝን እዝን እዩ። ሕጂ ክትሰማማዕ ትኽእል፣ ኣብ ሓጺር ግዜ ሓሳባ ከም ትቕይር ክትገብር ትኽእል፣ ወይ ንሳ እውን ንዓኻ ሓሳብካ ከም ትቕይር ክትገብር ትኽእል፣ ወይ ከዓ ኣይትሰማምዑን። እንተዘይተሰማሚዕኩም ከዓ ሓሓሳብኩም ሒዝኩም ክትከዱ ትኽእሉ ኢኹም። ምኽንያቱ ሕጂ ኣይተሰማማዕኩምን፣ ኣት ሳም ስቴጅ ግን ካልእ መጽሓፍ ኣንቢባ ድዩ? ካብ ካልእ ሰብ ገለ ትምህርቲ ረኺባ፣ ብኻልኦት ሰባት ተማሂራ፣ ኣብ ገለ እዋን ተረዲእዋ፣ ድሕሪ ሰሙን ድዩ፣ ድሕሪ ወርሒ ድዩ፣ ዋላ ድሕሪ ዓመት ምስ ተረድኣ መጀመርያ ዝነቐፋ ሰብ ክትዝክረካ እያ። ጽቡቕ ነይሩ ክትብል እያ። ስለዚ ንስኻትኩም ከም ሰባት፣ ከም ሓደ ኮሚኒቲ፣ ከም ደቂ ሓንቲ ሃገር፣ ከም ኣሕዋት፣ ዋላ ሓደ ነገር ከይተተናኸፍኩም ብፍቕሪ ጸንሑ ማለት እዩ። እቲ ግጭት ኣብ ሓሳብ ነይሩ፣ እቲ ሓሳብ ከዓ እንዳተቐየረ ዝኸይድ እዩ። ኤቭሪ ደይ ክቕየር ዝኽእል ሓሳብ እዩ። ካልእ ክንሓስቦ ዘለና እቲ ሓሳብ ካበይ መጺኡ? ሕጂ እቲ ንስኻ ዘይትፈትዎ ሓሳብ ኣምጺኣ ዘላ እኮ እሳ ካብ ትውለድ ዝዓበየትሉ ቦታ፣ ኣዕሩኽታ፣ ብጾታ፣ ዝተማህረትሉ ቦታ፣ ዘንበበቶ መጻሕፍቲ ኩሉ ካልእ እዩ። ናብዚ ሓሳብ እዚ ዘምጽኣ ካልእ ምኽንያት ኣለዎ። እዚ ዓቢ ርእስቲ ስለ ዝኾነ ከመይ ገይሩ እዩ ሰብ ሓሳቡ ቢልድ ዝኸውን ምናልባት ኣብ ካልእ ቪድዮ ክንዛረበሉ ኢና። ግን ናብዚ ደረጃ እዚ ዘምጽኣ ነገር ኣሎ። ስለዚ ነዚ ተረዲእኻ ከመይ ጌርካ ነቲ ግጉይ ሓሳብ ብገለ መገዲ እንተ ካብ ኣዕሩኽታ፣ እንተ ካብ መሓዙታ፣ እንተ ካብ መጽሓፍ ዘምጸቶ ግጉይ ሓሳብ እንተኾይኑ ነቲ ግጉይ ሓሳብ ክትኣሊ እምበር ንዓኣ ክትጥቅዕ፣ ንዓኣ ክትጎድእ ዝኾነ ምኽንያት የብልካን። እሳ እውን ከምኡ ንስኻ ትብሎ ዘለኻ እንተ ደኣ ዘይተቐበለቶ እስኻ ከምኡ ትሓስብ ጓል ኣንስተይቲ ትሕቲ ሰብኣያ፣ ሰብኣይ ልዕሊ ሰበይቲ ዝብል ሓሳብካ ጌጋ ተኾይኑ ብናታ ዓይኒ ነቲ ጌጋ ትእርም፣ ነቲ ጌጋ ኣሪማ ንዓኻ ኣብቲ ንሳ ትኣምነሉ መስመር ተምጻካ። ከም እንተኾይኑ ከዓ ምሳኻ ብፍቕሪ እያ ትነብር ዘለዋ። ግጭታን ባእሳን ምስ ሓሳብካ ጥራሕ ክኸውን ኣለዎ። ስለዚ እንታይ ንምባል እዩ፣ ከም ሓደ ሕብረተሰብ ኣብ ሚድያ መጺና ንዘራረብ ዘለና፣ ንነቓቐፍ ዘለና፣ ነቒፍና ነቲ ሰብ ጌግኡ ኣሪምና ዝሓሸ ሰብ ክኸውን፣ እሱ ከዓ ንዓና ነቒፉ ዝሓሽና ሰብ ክንከውን፣ ተሓጋጊዝና ተሓቢርና ዝሓሽና ክንከውን፣ ከም ኮሚኒቲ እውን ዝሓሽና ኮሚኒቲ ክንከውን እንተኾይኑ ኲናት ምእዋጅ የድሊ ድዩ? ምባኣስ የድሊ ድዩ? ምጽራፍ የድሊ ድዩ? ጸርፊ ኸ ነቲ ዝሓሰብናዮ ዕላማ፣ ነቲ ኣሪምና ክንዕረ ዘለና ሰብ ከም ዝዕረ ይገብር ድዩ? ዶስ ኣንጻር ዕላማና እዩ ዝኸይድ? ዝብል ሓሳባት ኩሉ ኣብ ግምት ኣቲና ንህቦ ነቐፌታ በቲ ናይ ወለድና ይኹን ዝጸንሓና ባህሊ መሰረት እቲ ንህቦ ነቐፌታ ብልዙብ ቋንቋ ዋላ እኳ ዝሓወይ እዚ ማለት እኳ እየ ዝሓፍተይ ዋላ እንተተረፈና ግን ኣትሊስት ጸርፍን ሰብ ምንሻውን ልዕሊ ኩሉ ከዓ ንሰብ ክጎድእ ዝኽእል ዓጽሚ ዝሰብር ቋንቋ እንዳተጠቐምካን ወይ ከዓ ኣዝዩ ኣጸያፊ ቃላት ጌርካ እንዳተጻረፍካ ክትተኣረም ኣይትኽእልን ኢኻ። ክትጋጮ ጥራሕ ትኽእል፣ ኲናት ጥራሕ ክትእውጅ ትኽእል። ስለዚ ኩሉ ነቕርቦ ቪድዮታት፣ ኩሉ ንብሎ ነገራት፣ ነቕርቦ ሓሳብ ወይ ከዓ ካልኦት ሰባት ዘቕርብዎ ሓሳብ ክንነቅፍ ከለና ብዝተኻእለ መጠን ጸርፍን ንሰብ ዝጎድእ ነገራትን ኣሊና፣ ብፍላይ ከዓ ኣብ ቀረባ ግዜ ብብዝሒ ዝዳገብ ዘሎ ንደቂ ኣንስትዮ ዕድሚኣ ጠቒስካ ዘይምውላዳን፣ ውላድ ፍቓድ ኣምላኽ ደይኮነን፣ ውላድ ካብ እግዚኣብሔር ጥራሕ ዝወሃበና ምዃኑ ኩላትና ንኣምን ኢና። ስለዚ እቲ ውላድ ዘለዎ እውን ውላዱ ዝስእነሉ መገዲ ክህሉ ይኽእል እዩ። ስለዚ ኣብዚ ኣቲና እንተዘይተዛረብና እሞ ኣብቲ ሓሳብ ጥራሕ ፎካስ ተጌርናስ ዝያዳ መረዳድኣና ዶ ዝብል ሓሳብ እዩ። ኣይ ሆፕ፣ ተስፋ እገብር ንጹር ክኸውን ወይ ከዓ ሓጋዚ ክኸውን። ብኻልእ ተመሳሳሊ ቪድዮ እስካዕ ንራኸብ። ብሩኽ ቅነ።